ሰላም። ሎሚ ሰለስተ ርእስቲ ኣለዋኒ። ቀዳመይቲ ርእስቲ ዓሻ ዝተኸሎ ለባም ይነቕሎ ትብል ዘረባ ኣላ። እዛ ዘረባ እዚኣ ቁሩብ ክልውጣ ስለ ዝሓሰብኩ፣ ካልኣይቲ ርእስቲ ዝሓለፈ ሰሙን ህግደፍ እቲ ኩሉ ግዜ ዝጥቀምሉ ናውቲ ፖለቲካ ኣውፂኦም ዘይቶም ከም ብሓዲስ ክጥቀምሉ ጀሚሮም ስለ ዘለዉ ብዛዕባኡ እውን ክዛረብ እየ። ሳልሰይቲ ብዛዕባ ኣቪሲና ዝበሃል እብን ርሽድ ዝበሃል ፈላስፋ ቅድሚ 1000 ዓመት ኣብ ቆርጡባ ተወሊዱ ኣብኡ ዝሞተ ብዛዕባኡ እውን ክዛረብ። ዓሻ ዝተኸሎ ለባም ይነቕሎ ዝብል ብሂል ብጣዕሚ ስለ ንኣምነሉ ኣብ ሕልናና ስለ ነእትዎ፣ ምኽንያቱ እቲ ባህልን እቲ ተዓብየሉን እቲ ተኣምነሉን ነገራት ከኣ ነቲ ኣተሓሳስባኻ ስለ ዝጸርቦ፣ ሕልክስክስ ኣቢሉና ኣሎ። ምኽንያቱ ክንደይ ዓያሹ ዝተኸሎ ጉዳያት ስለ ዘለና፣ በቃ ክንነቕሎ ይንኽእል ኢና ዝብል እምነት ከይተፈለጠና፣ ዳርጋ ተቐቢልናዮ ክንከይድ እውን ክደፋፍኣና ስለ ዝኽእል ሕማቕ ብሂል ስለ ዝኾነት ንለውጣ በሃላይ። እንታይ ትልወጥ መስለኩም? ዓሻ ዝተኸሎ ለባም ይነቕሎ ክንብል ኣለና። ምእንቲ ንሕና እቶም ዓያሹ ዝተኸልዎ ክንነቕሎ ምእንቲ ክንክእል። ስለዚ ሳይኮሎጂካሊ ነፃ ንኹን ካብዛ ለባም ይነቕሎ ትብል። እቲ ለባም እየ ዝብል፣ እቲ ምእንቲ ሓቂ ምእንቲ ፍትሒ ዝቃለስ ዘሎ ሰብ ክነቕሎ ክኽእል ኣለዎ። ታሪኽ ዓመፅቲ ስርዓትን እምባገነናትን ኩሉ ግዜ ሓደ እዩ። ኣብታ ጽብ ክትብሎም ክትጅምር ኮላ ነቲ ዝነበሮም ናውቲ ርስሓት፣ እቲ መሪቱ ዝነበረ ወይ ኣብ መኽዘን ኣትዩ ዝነበረ ናውቲ ንዑ እዮም ዘውፅኡ። እሱ ኸዓ እንታይ እዩ? ነቲ ሰብ ከመይ ገይሩ ከም ዘዳኽም፣ ከመይ ገይሩ ፋሕ ከም ዘብል። ምኽንያቱ ዝሓበረ ህዝቢ ወይ ሓድነቱ ዝሓለወ ህዝቢ ክድፈር ስለ ዘይክእል፣ የፍርሆም ስለ ዝኾነ፣ ሓድሽ ናውቲ ኣምፂኦም በብግዚኡ በቲ ግዝያዊ ኮይኑ ዘሎ ዝመስሎም መፈላለዪ ናውቲ ተጠቂሞም ከምኡ እዮም ዝገብሩ። ኩሉ ሰብ ፈታዊኻ ክኸውን ኣይክእልን እዩ። ኩሉ ሰብ እውን ኣይጸልኣካን እዩ። ሕጂ እንታይ ኢና ኮይንና ዘለና መስለኩም? ከምዚ ናይ ኣምሓራ ኣዘራርባ ዘሎ፣ የቆትን አውርድ ብላ የብብትዋን ጣለች፣ ከምኡ ዝበሃል ነገራት ኣሎ። ኩሉ ግዜ እቶም ብጾትና፣ እቶም መቓልስትና ፎር ግራንትድ ንወስዶም፣ ትሑዛት፣ ኣበይ ከይከዱ፣ ቁሪ ወይ ደሊኻ፣ ኣብ ሃብታማት፣ እቶም ድኻታት ከ ትሑዛት ይበሃል። ሕጂ ንሕና እንታይ ንገብር ኮይንና፣ እቶም መቓልስትና፣ እቶም ኣብ ጎንና ተሰሪዖም ዘለዉ ሰባት ከም ትሑዛት ስለ ንቆጽሮም ፎር ግራንትድ፣ ክብረት ኣየድልዮምን እዩ፣ ካልእ እውን ነገር ኣየድልዮምን እዩ። ኩሉ ግዜ ነቶም ምሳና ዘለዉ ደሓን እንዳበልካ ንኻልእ ክትጥምት እቲ ዝነበረካ የብብትዋ ነውድቆ ኣለና። እቲ ናይ ትሽትሽና ሒዝናዮ ዘለና ነገር ነውድቆ ኣለና። ምኽንያቱ ዝኾነ ማሕበር ወይ ገለ ብትዕዝብተይ ኣትሊስት ክምስረት እንከሎ ብገለ ኣባላት ኣለዉ። ሕጂ እቶም ኣባላት እንታይ ይኾኑ? ኣብኣቶም ኣትሪርካ ናቶም ሓድነት ሓሊኻ ናቶም ንቕሓት ኣብኡ ኣብ ምምዕባል ገዲፍና ኩሉ ግዜ ሓደስቲ ኣለዉ፣ ነዚኦም ነምጽእ እባ፣ ነቲኦም ነምጽእ እባ ገለ እንዳበልካ ትርስዖም። እዚኦም ከኣኒ በቃ እንታይ ቀንፈዘው ምስ በጽሖም ከኣኒ ክላ ናትና ዘይንገብርዎ እዩ፣ ናቶም ገብርዎ እዩ፣ ኣብ ካልእ ከድዎ ይፋሕ ብሉ። ሕጂ እዚ ሓደ ካብቲ ሽግር ኮይኑና ዘሎ፣ እቲ ናትና፣ እቲ ኣብ ጎንና ተሰሪዑ ዘሎ ሰብ ስለ ዘይንጥምት ብዙሕ ጸገማት ኣምጺልና። ስለዚ ኩሉ ግዜ ኣቃልቦና ኣብቲ ምሳና ዘሎ፣ እቲ ኣብ ጎንና ዘሎ ብቐዳምነት ኣብኡ ከተኩር ኣለዎ። ንሕና ብይውሓድ ይብዛሕ ብዝተወደብናዮ ኣወዳድባ እንተ ደኣ ተተሓሒዝና፣ ጽቡቕ ስራሓት ክንሰርሕ ክኢልና፣ እሱ ንገዛእ ርእሱ ኣብነት ስለ ዝኾነ ነቲ ካልእ ሰብ ክስሕቦ ይኽእል እዩ። ብዙሕ ጻዕርን ውሽጣዊ ሓድነትካ ከተጥፍእን ኣየድልን እዩ። ስለዚ እታ ሓንቲ ክላበወኩም ዝደሊ እንታይ እያ? እቲ ምሳኹም ዘሎ ወይ ኣብ ጎንኹም ዘሎ ተቓላሳይ ከም ትሑዝ ጌርኩም፣ ከምዚ ቁሪ ዝበሎ ከምኡ ኣይትግበርዎ። ዘይሓበርና ዘይገለመለ ዝበሃል ሲ ብኣብነት ከነርእዮ ክንክእል ኣለና። እቲ ተጻዋርነትን እቲ ምትሕልላይን ኣብ መንጎና ከነርእዮ ክንክእል ኣለና። እንተዘይኮነ ከም ዘለናዮ ስቕ ኢልና ክንጭድር ጥራሕ ኢና፣ ሓድነት ገለ ጥራሕ ኢና ክንብል እምበር ኣብ ካልእ ነገር ክንበጽሕ ኣይንኽእልን ኢና። እዞም ብዛዕባ ዩቱብ ገለመለ ዝፈልጡ ሰባት ሲ ምዝኽኻር ኣይትሕመቕ ስለ ዝበሉኒ፣ ሳብስክራይብ ኣይትረስዑ፣ ላይክ፣ ሼር፣ ገለመለ ገለመለ ዘሎስ ኣይትብቀቑ ብኡታት። ሎሚ ዘድልየና ዘሎ ጥዑም ዘረባ ኣይኮነን። ጥዑም ዘረባ ብዙሕ እዩ። ግን ኩሉ ግዜ ኣብዚ ናይ ቃልሲ ኣሰራርሓ እቲ ጥዑም ዘረባ ገዲፍካ ከይቀየመኒ እባ ገጽ እንዳርኢኻ ክትዛረብ የብልካን። እቲ ሓቂ ኢኻ ክትዛረብ ዘለካ። ስለዚ ከይብለኒ እባ፣ ከይከስሮ እባ፣ ክመጽኣኒ ምእንቲ ገለ እንዳበልካ ዝተበላሸወ ምትእስሳር ይግበር ስለ ዘሎ፣ ኣብ ሓቂ ዘይተመርኮሰ ናይ ፍትሒ ቃልሲ ክኸይድ ኣይክእልን እዩ። ኣብ ሓቂ ክምርኮስ ኣለዎ። ምክንያቱ ገለ ሰባት እንታይ ይብሉ መስለኩም? ወላ ብሓሶት ይኹንሲ ገለ ሓሶት ወረ እንተዘርጊሕና ንሱ ነቲ ስርዓት ከዳኽሞ ይኽእል ስለ ዝኾነ ወላ ሓሶት ይኹን ስቕ ኢልና ንቀበሎ ዝብል ነገራት ኣሎ። እዚ ቅኑዕ ኣይኮነን። ምክንያቱ እኹል መቃለሲ ናውቲ ኣለና፣ እኹል ክንቃለሰሉ ንኽእል ምክንያታት ኣለና። ዝሓለፈ ሰሙን ተኸታቲልኩሞ ትኾኑ ካብቲ ናውቲ ኣውፅኦሞ ዘለዉ ህግደፍ እንታይ እዩ? እዚ ኣዋጅ ሪኢኹሞ ትኾኑ፣ ዳርጋ እዚ ብሚሊታሪ ኣይሰዓቦን ደኣ እምበር እቲ ዝነበረ እንታይ እዩ? ቱርኪ፣ ቀጠር፣ ሱዳን ኢልካ ሃለውለው ዘረባታት ነይሩ። ዳሕራይ ከዓኒ ጅሃድ እባ፣ ራቢጣ እባ፣ ገለ እባ፣ ስለምንታይ ከም ዝተጠቀሙሉ እዚ ቃላት እዚ ኩሉ ክርዳእኩም እዩ። እንታይ ክብሉ ከም ዝደልዩ ዘለዉ ይርዳእኩም እዩ። እዚ ከዓኒ ክነቕሓሉ ዘለና ነገር እዩ። ሕጂ እዚኣ ከተዛርበኒ ዝኸኣለት እንታይ ይመስለኩም? ብዙሓት ኣለና፣ ነጸብቕ ኣለና እንዳበልና ነኽፍእ። እቲ ክፉእ እንዳሬና ከዓኒ ትጋገ ኣለኻ ዘይንብል ከዓኒ እቲ ዝዓበየ በደል ኢና ንፍጽም ዘለና። ምክንያቱ ሓደ ካብቶም ብጾትና እቶም ኣብ ጎንና ኣለና ዝብሉ፣ ኣብ ጎኒ ቃልሲ ፍትሒ ኣለና ዝብሉ፣ እዞም ሰባት እዚኣቶም ክጋገዩ ከለዉ ካብ ካልእ ንላዕሊ ንዖም ክንጥምት ክንክእል ኣለና፣ ክንእርሞም ክንክእል ኣለና። ገጽ እንዳርኢኻ ከይቅየመኒ እባ፣ ከይጸልኣኒ እባ፣ ከይባእሰኒ እባ እንዳበልካ ዝካየድ ቃልሲ የለን። ሓቂ እንተኾይኑ ሓቂ እዩ። ብሓቂ ይጸልኣካ ሰብ እንድሕር ሓቂ ተዛሪብካ ወይ ብሓቂ ነቒፍካ ኢሉ እንድሕር ዝጸልኣካ ኮይኑ ሰብ መርሓባ፣ ካብ ብቕድሙ እውን እቲ ቃልሲ ኣይተረድኦን ማለት እዩ። ስለዚ ኣብኡታት ስክፍታ ክህልወና የብልናን። እዚ ኣዋጅ እዚ ትርእይዎ ዘለኹም ኣውፅኦም። ኣብዚ ኣዋጅ እንታይ ይብሉ? እቲ ኩላትና ዘንበብናዮ እንድዩ፣ ሱዳንን ቱርክን ቀጠርን ሓንሳብ ኮይኖም ጸሚዶምና ኣለዉ ይብሉ። ኣብ ካርቱም ከዓኒ ጅሃድ ዶ ራቢጣ ዶ ገለመለ ዝበሃሉ ናይ ዑለማ ሊግ ዝበሃል ኣኼባ ኣፍቂዶምሎም ኣብኡ ክበሃል ዝወዓለ ካልእ ነገር እዩ ገለመለ ይብሉ። ግን እቲ ዝተባህለ ኣየምፅኡ፣ መን ከም ዝበሎ ኣየውፅኡ፣ መዓልቱ ገለ ይብሉ፣ ስቕ ኢልካ ጥራሕ ጠቐነ እዩ ከሎ ዝወፀ ዘረባ እዩ። እዛ ነገር እዚኣ ብዙሓት፣ እቲ ሓደ ካብቲ ዘሐጎሰኒ እንታይ እዩ፣ ብዙሓት ሰባት ቀልጢፎም እዮም ተረዲኦሞ። እቲ ታክቲክ ናይ ህግደፍ ቀልጢፎም እዮም ተረዲኦሞ። ግን ገለ ገለ ሰባት ከዓኒ ዘይተረድእዎ ከም ዘለዉ ተዓዚበ። ብኣምሆ ድሕሪ እዛ ዘረባ እዚኣ ኣብ ናይ ትግራይ ቲቪ ኣሎ ቴሌቪዥን መስለኒ፣ ኣብኡ እንታይ ይብሉ፣ መንግስቲ ኤርትራ ከም ዝበሎ ኢሎም ከምዝን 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 ኢሉ ይጠቕሱ። ዳሕራይ ባዕሎም ሪሰርች ገይሮም ዘውፅዎ ማለት እዩ። መሓመድ ጁምዓ፣ መሓመድ ጁምዓ እዮም ደልዩ ነይሮም። መሓመድ ጁባ ዝብል ስም ኣውፂኦም፣ ዝዝረብ እውን ተዛሪቦም እንሀልኩም። ጥዕና ሃበለይ፣ ከመይ ጸንሑ ክቡራት ተመልከትና? ካብ ትግራይ ሚድያ ሃውስ TMH ንዕለተ ሓሙስ ዝሓዝናዮም ዝርዝር ዜናታት እንሆ። ምስ ዜናታት እዚ ዕለት መንግስተኣብ ገብረ ገርግስ። መንግስቲ ኤርትራ፣ ሱዳን፣ ቱርክን ኳታርን ኣንጻር መንግስተይ ንዝንቀሳቐሱ ኣኽረርቲ ተቃወምቲ እስላማዊ ውድባት ይሕግዛ ኣለዋ ክብል ኸሲሱ። እዚ ድማ ምስ ኢትዮጵያ ዝገብሮ ዘለኹ ኣወንታዊ ናይ ሰላም ክያዶ ንምትዕንቓፍ ዝዓለመ እዩ ክብል ትማሊ ብቴሌቪዥን ኤሪትሪያ ዝሓለፈ መግለጺ ጸሪሑ ሱዳን ትሪቡን ገሊጹ ኣሎ። እዚ ኤሪትራን ሙስሊም ሊግ ወይ ድማ ኤርትሪያን ራቢጣ ኣልዑልሚ እናተባሃለ ዝጽዋዕ እስላማዊ ውድብ ንኽጠናኸር ቱርኪ ሙሉእ ሓገዝ ከም እትገብር ዝሓለፈ ጥሪ ካብ ፕሬዚደንት ጠይብ ኤርዶጋን ቃል ከም ዝተኣተወላ ይንገር። ኣብ መጋቢት 23 2018 ኣቆጻጽራ ፈረንጂ መንግስቲ ኤርትራ ብመሓመድ ጁባ ዝምራሕ ኣኽራር እስላማዊ ጉጅለ ብመንግስቲ ሱዳንን ኳታርን እናተሓገዘ ኣንጻር መንግስቲ ፕሬዚደንት ኤርትራ ፖለቲካውን ወታደራውን ምንቅስቃስ ንምክያድ ሃቂኖ ኣሎ ክብል ምኽሳሱ ይዝከር። ስርሖም ኣይሰርሑን ጥራሕ ክብል ዝኽእል፣ ኣይጻፈፉን፣ ሪሰርች ኣይገበሩን፣ ጥራሕ ተረኺባ ወረ ኢልካ ቦም እዚኣ ጥራሕ እዮም ገይሮም። ካብኡ ዘሕዘነኒ እንታይ እዩ፣ ብቐዳማይ ኣብ ፌስቡክ ይርኢ ነይረ። ሓደ ብፈልጦ እየ ይኽብሮ ነይረ፣ ግን እንታይ ገይሩ መስለኩም? ረእይዎ ዝብሎ ዘሎ። ኢሚኔንት ዝኾነ ኩናት ክጅምር እዩ። ኢሳያስ ኣፈወርቂ ኩናት ክጅምር እዩ ምስ ሱዳን እዩ። ኣቐዲመ ዝነግረኩም ዘለኹ ቢኮዝ ጽባሕ የበልካን ከይትብሉኒ እዩ። እቲ ኩናት ንኣሕመድ ወይ ድማ ንመሓመድ ጁባ ንምህራም ብዝብል፣ መሓመድ ጁባ ማለት ናይ እስልምና ናይ ኤርትራ ተንቀሳቃሳይ ጉጅለ ኣብ ሱዳን ዘሎ እዩ። ንኣሽቱ እዮም፣ ምናልባት 100 እንተኾኑ እዮም። ኩናት ክጅምር እዩ። ብዙሓት ኣዝማድ እውን ኣለዉ ምስኦም ዝሰርሑ፣ I don't want to mention names። እዚ መሓመድ ጁባ ዝበሃል ሰብኣይ 100 ዝኾኑ መንእሰያት ኣለዎ፣ ዕጡቓት መንእሰያት ማለት እዩ ሓፂሩ። እና ናይ ጅሃድ ቃልሲ ዘካይድ ኣብ ሱዳን ኮይኑ፣ ሕጅስ መንግስቲ ኤርትራ ብኡ ኣመኻንያ ንትግራይ ክትወቅዕ ይብል። ኣረኣእዩ ብኢሳያስ ሓንቲ ዘጠራጥር የብለይን፣ ጽፉፍ ይረኣይ እዩ። ግን ከምዛ ጻዕዳ ከሚቻ ተኸዲንካ ንእሽተይ ኣብዚኣ እንድሕሪ ርስሓት ኣላታ ንኹላ ተበላሸዋ ከምኣ ኮይናትኒ። ጽቡቕ እንዳተዛረበ ከሎ ካብዛ ነገር እዚኣ ክቁጠብ ነይርዎ ወይ ድማ ሪሰርች ገይሩ እቲ ሓቂ ክፈልጥ ነይርዎ በሃላ እየ። ኣነ ኣቕሪበ እየ። እዚ መሓመድ ጅምዓ ዝበሃል ዘሎ ትፈልጦ ዲኻ? ዘይትፈልጦ እንተኾንካ ስቕ ኢልካ ሽም ክትጠቅስ ኣይነበረካን ኢለ እዩ። ክልተ ሰንተንስ መልሲ ዝመጻኒ ክነግረኩም ኣይክእልን። ብዙሕ ኣተሓሳሲቡኒ እዩ። እንታይ ኢለኒ መስለኩም? ሶፍት ስኪን ተንኪፈ ድየ? እቲ ጸቢብ ሰርክል ናትካ ናብኡ ኣትየ ድየ? ኣነ ብሪሊጅን ኣይዛረብን እየ። እንታይ ዶ እንታይ ዶ ኢሉስ እንታይ ክብል ከም ዝደለየ ትፈልጥዎ ኢኹም። ኣነ ተስፋ ማርያም ዋላ ተስፋ ንክእል ነይረ እንተዝኾን ከምኡ ይምበለኒ። ግን ሳልሕ ስለ ዝኾነ ሽመይ እዚኣ መልሲ መጺኣቶ ኣብ ኣፉ። ብዙሕ ኣሕዚኑኒ። እቲ ዝሕዘነኒ ማለት እንታይ እዩ? እንታይ ኢና እሞ ክንገብር ደኣ? ሽመይ ክቕይር? እንታይ እየ ክገብር ደኣኒ? ኣነ ሓደ ሰብ ክርእዮ ከለኹ ከም ነፍሱ ከም ብሕቱ እየ ዝርእዮ። ንዓይ ክርእየኒ ከሎ ግን ከም ብሕተይ ከም ሳልሕ ዘይርእየኒ እንተኾይኑ፣ ካልእ ነገራት ዝርኢ እንተኾይኑ ሕሙም እዩ። እዚ ናቱ ሕማም እዩ፣ ናተይ ሕማም ኣይኮነን። እዚ ከኣ ካብቲ ዝዓበየ ሽግር ዝመጻና ዘሎ፣ ካብቲ ብብዝሒ ዝንቀሳቐስ ዘሎ ከፊል ህዝቢ ኤርትራ፣ እዚ ነገር እዚ ክነቕሓሉ ይግባእ። ብዙሓት ኣይትፈትዎ እንትኾኑ ዘረባይ ግን ክበሃል ኣለዎ። ደሓን ኣነ ክጽልእ ኣሎ፣ ኣነ ክብሎ። ቅድሚ ሕጂ እውን ክንደይ ተጸሊእሉ እንደ፣ ሽግር የብለይን ኣብኡ። ጥራሕ ሓደ ሰብ መጺኡ ኣብዚ ኣብዚኣ ተጋጊኻ ይበለኒ ክሰምዕ እኽእል እየ። ግን እቲ ሓቂ ዘሎ እዚ እዩ። ሕጂ እንታይ ይመስለኩም? እዚ ኩሉ ዝመጸ ካበይ ይመስለኩም? ኩሉ እዚ ነካውሶ ዘለና ወዮ ናይ ህግደፍ ኣይተካውስ እንተበልካ ተጸላኣይ ትኸውን ኮንካ ደኣ እምበር ናይ ህግደፍ መልእኽቲ ኢና ነካውስ ዘለና። መዓዝ ተጀሚሩ እዚ? ቅድሚ 2 ዓመት ትዝክሩ እንተኾንኩም ኣብ ዓዲ እንግሊዝ ሓደ ዓቢ ሰላማዊ ሰልፊ ነይሩ። ኣብዚ ሰላማዊ ሰልፊ ክልተ ሰባት ከም ኣብነት ኣባ ሸኑዳ ቀሺ፣ መሓመድ ጅምዓ ሼኽ እዩ፣ ኢማም ኢኻ ናይ ሓደ መስጊድ። እዞም ሰባት እዚኣቶም ብሓንሳብ ኢድ ንኢድ ተታሒዞም ነቲ ናይ ኤርትራዊ ቃልሲ ኣብ ዓዲ እንግሊዝ ስለ ዘማዕበልዎ፣ መዓርግ ስለ ዝሃብዎ፣ መልክዕ ስለ ዝሃብዎ፣ እዚኣ ዓንደል ዝጠዓመቶም ህግደፍ ሽዑ ወፈራ ጀሚሮም። ኣብቲ ግዜ ኢማራትን ስዑድን ንካድራት ናይ ህግደፍ ናይ ትሮልስ ኣብዚ ሶሻል ሚድያ መጺእካ ከመይ ጌርካ ከም ተወናብድ፣ ሕሹኽሹኽ ከመይ ጌርካ ከም ትፈጥር ናቱ ትሬኒንግ ተዋሂቦም እዮም። ሊንክ ኣብ ታሕቲ እውን ክገብረልኩም እየ። ካብታ መዓልቲ እቲኣ ንመሓመድ ጁምዓ እዚ ዶ ናይ ጅሃድ ዶ ኣኽዋን ሙስሊሚን ዶ ኣኽዋት ሙስሊሚን ዶ እንዳበልካ ትሑት ጸርፍታት ተጸሪፉ ዝወዲ ኣነ ፈልጦ እየ። ሃይማኖተኛ እዩ? የስ ሃይማኖተኛ እዩ። ኢማም እዩ ናይ መስጊድ። ኢማም ናይ መስጊድ እንታይ ይኸውን? እሱ እቲ እምነቱ። ኦኬ፣ ኣባ ሽኑዳ ቀሺ እዩ። ኣነ ኣባ ሽኑዳ ንምንታይ ቀሺ ዝኾንካ፣ ንምንታይ ሓቀኛ ክርስትያን ዝኾንካ ኢለ ይከሶን እየ። ወላ ሃይማኖት ደይብለይ ይኹን መሰሉ፣ ስርሑ፣ እምነቱ እሳ ስለ ዝኾነት ብኣ ከኽብሮ እዩ ዘለኒ። ኣነ ሚዛነይ ሚዛን ቃልሲ እዩ። ዝኾነ ሰብ ዝመዝኖ ብናይ ቃልሲ ሚዛን እዩ ዝመዝኖ። ስለዚ ኣብቲ ቃልሲ እንታይ ኣበርክቶ ገይሩ፣ እዚ ብጣዕሚ ኣገዳሲ እዩ፣ ንኹላትና ኣገዳሲ ክኸውን ኣለዎ። ስለዚ መሓመድ ጅምዓ፣ ኣባ ሽኑዳ ዝገበርዎ ኣብነት ቅድሚ 2 ዓመት ክሳብ ሕጂ ዝምጎስ እዩ፣ ንዘለኣለም ዝምጎስ እዩ። ምኽንያቱ እቲ ቅርሕንትታት ጅኩዓት እንዲ ነይሩ፣ እታ ክእለቶም ገይሮም፣ እቲ ህዝቢ እውን ተሓጒሱ ክንደይ ኢሉ ብሓጎስ ተቐቢልዎ። እቲ ናቶም ክልቲኦም ብሓንሳብ ሓቢሮም መምፅኦም። ካልኦት እውን ኣለዉ፣ ስማቶም ስለ ዘይሓዝክዎም እየ። ግን እቶም ቀንዲ ገጽ ናይቲ ክስታይ ዝኾኑ ኣባ ሽኑዳን መሓመድ ጅምዓን እዮም። ሕጂ እዚ ጸለመ እዚ ክኸይድ ጸኒሑ፣ ራቢጠት ዑለማ ኣብ ቱርኪ ተመስሪታ ዶ ገለመለ ትበሃል ዘላ፣ ከምኡ ዓይነት እዮም፣ ከም መሓመድ ጅምዓ ዓይነት እዮም። ወዮ ደኣ ንሱ ጥራሕ ይሕዘና ኮይኑ እምበር፣ ክንደይ ዘለና ብሰብኣዊ መሰል ብገለ ዝበሃል ናይ ክርስትያን ግሩፕስ ኣሎ እንድዩ። ኩሉ ናይ ክርስትያን ግሩፕ ኣሎ። ኩሉ እዚ ናይ ሂውማን ራይትስ ዶ ናይ ገለ ዶ ናይ ገለ ዶ ንብሎ ሂውማን ራይትስ እዩ። ቲቪ ከፊትኩም ረእዩ፣ ክንደይ ኣሎ ናይ ሃይማኖት ስብከት፣ ናይ ክንደይ ናይ ፕሮግራማት ኣሎ ቲቪ ናይ ሃይማኖት ፕሮግራም። ስለዚ ስለምንታይ እዩ ንሱ ሓላል ዝኸውን? 10 እስላም ኣብ ሓንሳብ ተኣኪቦም ከኣኒ ብጉዳይ ሃይማኖቶም ዝዛረቡ ሃይማኖተኛታት ሰባት ብናይ ሃይማኖቶም ገብሩ ከለዉ ስለምንታይ እዩ ጌጋ ዝኸውን? እሞ ከዓ እቲ ጌጋ ህግደፍ ስለምንታይ ጌጋ ከም ዝብሎ፣ ስለምንታይ ከም ዝጥቀመሉ ኩላትና ንፈልጥ ኢና። ሎሚ እዚ ታክቲክ ዘይፈልጥ ሰብ የለን። ግን እቶም ንፈልጥ ኢና ዝብሉ ኣብዚ ዓይነት ጌጋ ክወርዱ ከለዉ ብጣዕሚ፣ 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 ብጣዕሚ የሕዝነኒ፣ የሕርረኒ። ጌጋ ክትብሎም ከለኻ ከኣኒ ድፍን ኣቢሎም ከኣኒ እስላማይ ዶ ክስታናይ ዶ ክልምለይታት ከምኡ ዓይነት ዘረባ መፅእ ስኒ እሞ ኣበይ ዲና ዘለና ትብል። ሕጂ እዚ ከምዚ ዓይነት ፀይቂ ሰብ፣ ነፍሱ ዘየፅረየ ሰብ ካብቲ ቃልሲ እንተዝወፅእ ክንደይ ፅቡቕ ነይሩ። ምኽንያቱ ኣጀንድኡ ሃገራዊ ኣጀንዳ ኣይኮነን። ኣጀንድኡ ናይ ሰላምን ናይ ምትሕውዋስን ኣጀንዳ ኣይኮነን። ንሓደ ዜጋ ቅድሚ ከም ዜጋ ገይሩ ዝርእዮ፣ ብሃይማኖቱን ብዓሌቱን ብኣውራጅኡን ዝመዝኖ እንተኾይኑ፣ እዚ እቲ ቃልሲ ፀይቂ እዩ። ፈፂሙ፣ ፈፂሙ፣ ፈፂሙ ቅንዕና ናይ ቃልሲ የብሉን። ንኤርትራ ዘይርኢ፣ ንህዝቢ ኤርትራ ብኹሉ ብሓበራ ዘይርኢ ተቓላሳይ፣ እዚ ተቓላሳይ ኣይኮነን። ዕንቅፋት እዩ። ፈፀጋ እዩ። ነቲ ቃልሲ ፈፀጋ እዩ። ስለዚ እዞም ሰባት እዚኣቶም እንተዝተሓዙልና፣ እዚኦም ሕጂ መን መስለኩም ዝብሎ ዘለኹ? እቲ ዓሻ ዝተኸሎ ለባም ይነቕሎ። ለባማት ኮይና ንንቀሎ እዚ ጠባይ እዚ። ዓሻታት ተኺሎሞ ናይ ቀደምና እዩ ዘለና እዩ ገለመለ እንዳበልና ሰልከይከይ ኣይንበል። እዚ ዓሻ ዝተኸሎ፣ እቲ ተተኺሉ ዘሎ ዓሻ ኣብ ገጹ ክንገር ክኽእል ኣለዎ። እዚ ሙጃመላ ዝበሃል ነገር ሓሊፉ እዩ። ቃልስና ቅኑዕ እዩ። ኣብዚ ደረጃ እዚ በጺሑ እንከሎ ከኣ ሕጂ ብሓደ ክልተ ሰልከይከይ ክብልን ንድሕሪት ክጉሰስን ከኣ ከንፍቅድ የብልናን። ሕጂ ብዛዕባ እዚ ጉዳይ እዚ ንምጽራይ ንሼኽ መሓመድ ጅምዓ ደዊለ ኣዛሪበዮ ነይረ። سمعت ብዙሕ መጻዕለት فجيش وديك ዲብ ሱዳን و100 نفر وممكن نسمعكم، بس بقلي تأكد حزيكو. لا، لا، والله أنا المناسبة، إحنا الإريتريين، يعني، بصراحة ملينا منها، يعني، حرب 30 سنة وقتل وتشريد. فهو الواحد، يعني، يا ريت الناس بيفهموا إن الشيخ، يعني، بيدعو للسلام، يعني. طيب، يعني، معناها ما عندك جيش في السودان ورئيس جهاد أنت وقوات وديكا وقاعد تسيطر على الموضوع وأزمة وديكا بين إريتريا وتركيا وقطر والسودان؟ لا، أبدًا والله، أبدًا، أبدًا والله. أنا ما صورة مثل أبا شنودة مثل صورك من أيام ليلة سميت كتمت صليت يعني. ميتو، هل أنت وأبا شنودة جيش وديكم يعني؟ لا، لا، لا. شنودة رجل مسالم، وأنا رجل مسالمين. هو بيغذي قلوب الناس في الكنيسة، يحبب الناس في الله. وأنا أفعل نفس الشيء، يعني إنه بنغرس نحن المحبة بين الناس، يعني نحن، يعني ما نرضى الحروب للبشرية، يعني لذلك اللي بيرفض الظلم من النظام ما ممكن يشعل حروب. دي بريطانيا يعني جيش ألبكا قلي. انت سفارة جيش كبوكسكا سمعنا كمان، يعني انت وأبا شنودة جيش وديكم. والله هو يعني طبعًا نحن، أنا والأخ شنودة وجون ومجموعة يعني من رجال الدين بنتقدم شعبنا يعني لما يخرج يرفض الظلم الواقع عليه في المظاهرات في سويسرا، في بريطانيا، في كل مكان. وحنستمر يعني نحن للمطالبة بهذه الحقوق باستمرار يعني، وده طبعًا بيخيف الأنظمة መሓመድ ጅምዓ እንታይ እዩ ዝብል? ኣነ ስራሐይ ሃይማኖተይ ምኽባር፣ ኢማም ናይ መስጊድ እየ። ህዝበይ ክብደል ከሎ ኣብ ጎኒ ህዝበይ ይስራዕ እዩ ዝብል ዘሎ። እዚኣ ከዓኒ ሓንቲ ትወፃን እያ። ግን ንኩሉ ሰብ ከማይ ኩን ኣይትብሎን ኢኻ። እንታይ ዓይነት ሃገር ክህነፅ እዩ ከምኡ ጌርካ? ግን ነቶም ዘይትፈልጡ እዞም ጥርጥር ኢልኩም ጃጅ ዕፍሪት ገለመለ እኽዋን ሙስሊሚን ገለመለ ትብሉ፣ ብዛዕባ ኣብሲና ክነግረኩም። ኣብሲና ቅድሚ 1000 ዓመት ኣብ ቁርጡባ ተወሊዱ ኣብ ቁርጡባ ዝሞተ ፈላስፋ እዩ። ብ1029 ገለ ዓመተ ምህረት እዩ ሞይቱ። ኣብኡታት ኣብ 92 ገለ። ኤኒወይ ቅድሚ 1000 ዓመት እዩ ብሓፂሩ። ፈላስፋ እዩ። ኣብ ዝኾነ ጉግል፣ ዊኪፒድያ፣ ብዝሓመቕኩም ወይ መፅሓፍቲ ላይብረሪ ገለ መለ ትረኽቡ ኢኹም ብዛዕባ ኣቢሲና። ኣቢሲና ብጣዕሚ ኩሩዕ ክቡር ታሪክ ዘለዎ እዩ ኣብ ዛንታ ወይ ኣብ ታሪክ ናይ ኢሮፓ። ኣስተዋፅኡ ብጣዕሚ ሰፊሕ እዩ ኣብቲ ናይ ግሪክ ፈላስፋታት ዝነበረ ትሕዝቶን ፅሑፋትን ተርጒሙ ዘስፋሕፍሐ ፈላስፋ ናይ ግዜኡ እዩ። ሕጂ ብዝኾነ ኣብ ስፔን ይኹን ኣብ ካልእ ዓድታት እውን ኣሎ መስለኒ ምስልታት ብቅድሚ ዓመታት ተሰርሓሉ ምስልታት ኣሎ። ሕጂ እዚ ሰብኣይ እንታይ ይብል? ብዛዕባኡ ከም ብእግረ መገደይ እንደ ዝገልፀልኩም ዘለኹ መን ምዃኑ ግን እንታይ ይብል መስለኩም? እቶም ዘይፈልጡ ኣፎም እንተዝሕዙ እቲ ምፍንጫል ምዋሓደ ይብል። እዚ ቅድሚ 1000 ዓመት ዝተዛረቦ ዘረባ እዩ። ኩሉ ግዜ ኣረጋግፅ፣ ኣረጋግፅ፣ ዘረባ ሓደ ሰሚዕካ ኣይትፍረድ ዝበሃል ኣዘራርባ ኣሎ። ስለምንታይ ኢና ንሕና ዋን ዳይሜንሽናል ንኸውን? እሞ ከዓ ተቃለስቲ እንዳተባሃልናስ ናይ ህግደፍ መልእኽቲ ነስብሕ። ከረድኦም ቁሩብ ዞም ደናቁር በዚ ጂሃድ ዶ ገለ ዶ ገለ ዶ እንዳበሉ ንኾነ እስላማይ መጸለሚ ገይሮሞ ዘለዉ። ከፊእና ሕጂ ከም ተምላስ ኣምጺልና። ኣብ ሰብዓታት ፉሳጎ ሸኔጉቡ ዝበሃል፣ ከምኡ ይመስለኒ ተጋግየ እንተዘይኮንኩ እቲ ሽሞም፣ ኣብ ናይ ጃፓን ቴሮሪስት ግሩፕ ነይሩ። ኣብ ጀርመን እዚ ኩሉ ዩሮፕ ዘሸበረ ባደር ማይንሆፍ ዝበሃል ግሩፕ ነይሩ። ኣብ ዓዲ ጥልያን ብሪጋቴ ሮሲ ዝበሃል ናይ ቴሮሪዝም ነይሩ። ኣብ ኣይርላንድ ሺንፌን ዝበሃል ግሩፕ ነይሩ። ኣብዚ ሚድል ኢስት ብላክ ሰፕቴምበር ዝበሃል ነይሩ። ኣብ ሰብዓታት እዩ እዚ። እዚ ኩሉ ኮሙኒስት፣ ኣነ ሕጂ እቲ ናይ ጃፓን ንኣብነት ሬድ ኣርሚ እዩ። እቲ ሽግኑ ገለ ዝብልዎ ዘለዉ ሬድ ኣርሚ እዩ ዝበሃል ነይሩ ብእንግሊዝኛ። እዚኦም ከምዚ ሕጂ እዞም ኣይሲስ ገለመለ ልቢ ሰብ ኣጥፊኦም ዝነበሩ ከምኡ እዮም ነይሮም ኣብ ሰብዓታት። ስለዚ ካብ ግዜ ናብ ግዜ እንዳመጸ ዝኸይድ ናይ ፖለቲካ ኩነታት ዝውስኖ፣ ርግኣት ናይ ዓለም ዝውስኖ፣ ደረጃ ትምህርትን ደረጃ ርግኣትን ናይ ዝኾነ ዞባ ዝውስኖ ካልእ ስለ ዘሎ፣ ስቕ ኢልካ ቁንጭል ኣቢልካ ገለ እኮ ኣይኮነን። እዝኒ ትሰምዕ፣ ኣፍ ትዛረብ። ግን እቲ ክኸውን ዘለዎ፣ በዚ ሰሚዕካ ፕሮሰሰር ኣብ ሓንጎልካ ኣቲኻ እቲ ነገር ከይተመራመርካሉ፣ በዚ ሰሚዕካ፣ በዚ ተውጽኦ እንተኾንካ፣ እሞ ኸኣ ለባም ዝመስለካ ድሕሪ ኮይኑ ነብስኻ ዝዓሸኻ ሰብ ኢኻ። ዘይትፈልጦ ምምሃር ጽቡቕ እዩ። ሕጂ እዚ ወሃብያ ገለመለ ገለመለ ትብሎስ፣ ነዞም ኤርትራውያን ከምኡ ክትብሉ ከለኹም ሸይጣን እዩ ዘምጽእ። ምኽንያቱ ኣብ ኤርትራ እዚ የብልናን ንሕና። ናትና ኣይኮነን። እቲ እምነት ሓደ ኣይኮነን። ኩሉ እስላማይ ሓደ እምነት ኣለዎ ማለት ኣይኮነን። ኣብ ኤርትራ ወይ ኣብቲ ከባቢና ዘሎ ኩሉ ግዜ ሱፊ እቲ ዝሓየለ እምነት ናይ ኣስላማይ ኣብ ሱፊ ዝተመርኮሰ እዩ። ስለዚ ንሓደ ሱፊ ኤሲስ ኢኻ ክትብሎ ከለኻ ዓብ ጸርፊ እዩ። ምኽንያቱ እቶም ኤሲስ ከኣኒ ሱፊ ካፍር እዮም ዝብልዎ። እምነት የብሉን ተባሂሉ ቅድሚ ሰብ ዝሕረድ ከኣ ንሱ እዩ። ሕጂስ ቁሩብ ልቢ ግበሩ። እቲ ዝፈልጥ ሰብ ከምዚ ዘረባታት ክሰምዕ ከሎ፣ እንታይ እሞኒ ደስሕቕ ይኸውን እሞ ግን የንብዓካ። ትሓርቕ፣ ትበኪ፣ ግን እቲ ድንቁርና ከኣ የስሕቐካ። ክሳብ ክንዚ ድንቁርና ኣለኻ ዲኻ ድማ የብለካ። ስለዚ ልቢ ንግበር፣ ቁሩብ ሓንጎል ቁሩብ ኣጽርይ ነብሎ መስለኒ። ሰብ ምጉዳእ ከም ሓላፍነት ወይ ድማ ስቕ ኢልካ እዚ ኣፍካ ዝሃበካ ዘረባ፣ ቁሩብ ሰብ ይግምተካ እዩ። ከምኡ እንተዘይገርና ከኣ መዓት ሰብ ስዲ ከይድ ኣሎ። ደድ ዝበልክዎ 300 ሰባት ሰሚዖምኒ፣ 400 ሰባት ሰሚዖምኒ እንዳበልካ ሩርር፣ ካብዞም 300 ፍርቆም ጌጋ ሓበሬታ ሒዞም ይኸዱ እሞ ከኣ ብኡ ይንቀሳቐሱ። በዚ እምነት እዚ ጸይቂ ዝግበር ዘሎ። ስለዚ ነዚ ነገራት እዚ ረሲዕና ሓድነትና እባ ብሽዓርፍ ሓደ ዘይኮንና እባ ገለመለ ገለመለ፣ ንምንታይ እዮም እዞም ኣስላም ዘይመጹና፣ ንምንታይ እዮም እዞም ክርስትያን ዘይጽውዑና፣ እዚኦም ዘይካፈሉና ገለመለ እንዳበልካስ እዚ ከምዚታት እዩ ዝዘርጎ ዘሎ። ስለዚ ልቢ ንግበር። ሓንቲ ሃገር እያ ዘላትና። ነዛ ሓንቲ ሃገር ኣይደልያን እየ ዝብል ሰብ ቦትኡ ይድለ፣ ይግደፎ። ነቲ ደልያ እዛ ሃገር ዝብል ዘሎስ ንዑ ግደፉሉ። ሰብ እውን ኣለዋ። መሬት ጥራሕ ኣይኮነን ኤርትራ። ስለዚ ነቲ ህዝቢ ኤርትራ ዘይትፈቱ ትኾንካ፣ ነቲ ህዝቢ ኤርትራ ዘይትኽብር ትኾንካ፣ ኣቲ ምኻድካ ምጥፋእካ ከማን ሓንቲ ጉድኣት የብሉን። ከምኡ እየ ዝብል ኣነ። ህዝቢ ኤርትራ ዘይፈቱ ሰብ ይርሓቕ። ዝበለጸ ክኾነልና ምኽኣለ መስለኒ። ህግደፍ ክርሕቕ ኣለዎ፣ ምኽንያቱ ህዝቢ ኤርትራ ስለ ዘይፈቱ። ኦ፣ ተጋዲሎም እንዲዮም ገለመለ ገለመለ ትብኪስ 91 ዝተወድአ ዛንታ ተወዲኡ ተዓጽዩ እሱ። ጠቕሊልና ኣብ መዛግብ ሂስትሪ ኣትዩ እዩ። ንሕና ንዛረቦ ዘለና ካብ 91 ክሳብ ሕጂ ዘሎ ዘይፍትሓዊ ክንዲ እቲ ተቓለስናሉ ማዕረ ማለት ካብኡ ዶ ነውሕ 61 ክሳብ 91 30 ዓመት፣ ሕጂ ከኣ 30 ዓመት ከኣኒ ኣብ ምጭፍላቕን ኣብ ባርነትን ይነብር ኣሎ ህዝቢ ኤርትራ። ሕጂስ ሓባይ እዩ። ተቓሊስና እባ ጅኒ ዕፍሪት እባ ገለመለ ዝበሃል ከነኽብሮ ኢና፣ እሱ ናትና ስለ ዝኾነ ታሪኽና እዩ፣ ከነኽብሮ ኢና። ግን ናብኡ እንዳተተርኣስካ ንዕኡ ከም መከላኸሊ ኣምጺእካ ብኡ ጌርካ እቲ ሕጂ ትገብሮ ዘለኻ ጥፍኣትን ጸይቅን ንዕኡ ከም ላይሰንስ ናይ ምርካብ ክፍቀድ የብሉን። ኣእኪሉ እዩ። ኣነ እውን ኣእኪለ እየ። ተባሂልኩም ኣለኹም።